ጉዕዞ ሳንቲያጎ ናብቲ ዝትሓበ ግምጃ ካብ መጽሓፍ ተኣልኬምያዊ ብፓውሎ ኮልዮ። ሳንቲያጎ ዝተባህለ ኾተቴ ኣብ ኣንዳሉዝያ ደቡብ እስጳኛ ኣብ ኣጊዕና ጓሴ ይነብር ነበረ። ነዚ ናይ ጉስነት ህይወቱ ዝመረጸሉ ምኽንያት ክጓዓዝ ኣብ ግዳም ብርሃን ከዋኽብትን እናስተማቐረ ክድቅስ ከምኡውን ቋንቋ ዓለም ክሰምዕ ስለ ዝኽእሉ ነበረ። ወትሩ ድማ ኣብ ጥቓ ሓደ ዑና ኣብ ማእከሉ ዳዕሮ ዝበቐለት ቤት ጸሎት ብኣባጊዑ ተማኪሉ ምድቃስ የዘውትር ነበረ። ኣብ ድቃሱ ግና ሓደ ወትሩ ዝመላለሱ ሕልሚ ነበረ። ሓደ ህፃን ኣእዳው ጨቢጡ ኣብ ጥቓ ሃረማት ግብፂ ኣብ ትሕቲ ሑፃን ኣብ ዝተቐብረ ግምጃ ይመርሖ። እቲ ህፃን ልክዕ ቦታ ናይቲ ግምጃ ክሕብሮ ብዝቐረበ ግዳ ሳንቲያጎ ካብ ሕልሙ ይበራበር። እዚ ሕልሚ ንሳንቲያጎ ረበጾ። እቲ ግምጃ ተሓቢኡሉ ዝርከብ ቦታ ክፈልጥ ከዓ ተሃንጠየ። ካብ ዕለታት ሓደ መዓልቲ ሳንቲያጎ ኣብ ኣደባባይ ከተማ ታሪፋ መጽሓፍ እናንበበ ኸሎ ምስ ሓደ ኣብ ህይወቱ ዘይንቡር ተገዳስነት ዘሕደረ ኮይኑ ዝተሰምዖ ስግንጢር ሽማግለ ተራኸበ። እቲ ሽማግለ ንሳንቲያጎ ብዘርመመ ልክዕነት ብዛዕባ ኣባጊዑ ሕልሙ ከምኡውን ናይ መጓዓዝ ባህጉ ዝርዝራዊ ኣፍልጦ ነበሮ። እቲ ሽማግለ ንነፍሱ ኣነ መልከ ጸዴቅ ንጉሥ ሳሌም ክብል ምሰላለየ ኩሉ ሰብ ነናይ ውልቁ ጽዋ ኣለዎ፣ ንሱ ድማ እቲ ሓቀኛ ክፍጽሞ ናብዚ ዓለም ዝመጻሉ ዕላማ እዩ። ተኾነ ሰባት ናሸምገሉ ብዝኸዱ ነዚ ዕላማ ይርስዕዎ፣ ኣብ ክንድኡ ድማ ምቹእነትን ፍርሕን እመርጹ ድማ በሎ። ብድሕሪ እቲ ንጉሥ እዚ ሕልምኻ ንናይ ውልቅኻ ጽዋ ክስዕብ ይጽዋዓካ ዘሎ ድሕሪ ምባል ክልተ ኣስሒት ኣእማን ኣቐበሎ። እዚኦም ዩሪምን ቱሚምን እዮም ዝበሃሉ፣ ክትጠራጠር ከለኻ ክሕግዙኻ እዮም ድማ በሎ። ኣብ መወዳእታ ቅድሚ ምፍልላዮም እቲ ንጉሥ ሰብ ንሓደ ነገር ብሓቂ ተደልይዎ ኣድማስ ብምሉእ ክሕግዞ ሻሩ እዩ ዝሕዝ ክብል ኣዘኻኸሮ። ቃላት እቲ ንጉሥ ተስፋ ዘስንቕዎ ሳንቲያጎ ንኹሎም ኣባጊዑ ሸጦም። እዚ ውሳነ መዓንጣ ኸብዲ እኳ ተቐረጾ ግዳኽን ሕልሙ ኸኣምን መረጸ። ብድሕሪዚ ተስፋን ፍርሕን ብማዕረ ጸይሩ መርከብ ተሰቒሉ ናብ ታንጀር ሞሮኮ ክጓዓዝ ወሰነ። ሽሕ እኳ ቋንቋን ባህልን ህዝቢ ታንጀር ዘይፈልጦ ይንበር ግዳኸ ውልቃዊ ጽውእ ምስዓብ ክሕልዎ ምዃኑ ኣመነ። እታ ዝተሳፍረላ መርከብ ወደብ ለቒቓ ባሕሪ ክትጨድድ ምስ ጀመረት ጎላጉልን ጎቦታትን እስጳኛ ሓደ ድሕሪ ሓደ ካብ ደረት ትርኢት ክስወሩ ጀመሩ። መሬት ታንጀር ምስ ረገጸ ሳንቲያጎ ምስ ሓደ ስራሕ ክረኽበሉ መብጽዓ ዝኣተወሉ ሰብ ተራኸበ። ሳንቲያጎ ቃላቱ ኣሚኑ ምስ ሰዕቦ ግዳ እቲ ሰብ ጉሒላ ኮይኑ ጸንሐ እሞ ገንዘቡ ዘሚቱ ተሰወረ።
ኣብ ዘይፈልጦ ዓድን ዘይፈልጦ ቋንቋን ጥራይ ኢሉ ዝተረፈ ሳንቲያጎ ብጓህ ተሐመሰ። ሕልሙ ጎስዩ ናብ ቤቱ ክምለስ እውን ተደናደነ። ተኾነ ኢዱ ቅድሚ ምሃቡ ንቓላት እቲ ንጉስ ዘከረ። እዚ ጉዕዞ ንሕልሙ ዘለዎ ተወፋይነት ይፍትን ከም ዘሎ ድማ ተሰወጦ። ብድሕሪ ሳንቲያጎ ኣብ ትሕቲ ሓደ ብሰሪ ፍርሒ ሕልሙ ዝጎሰየ ሸያጥ ብርጭቆ ነጋዳይ ተቆፂሩ ስራሕ ጀመረ። ሳንቲያጎ ኣብ ትሕቲ ዝነጋዳይ ብትግሃት ዓየየ። ነቲ ድኳን ኣጽረዮን ሒደት ለውጥታት ገበረሉን። ምስ ግዜ እቲ ድኳን ተመሓይሹ ሓድሽ ዓማዊል ክስሕብ ጀመረ። ተኾነ ሳንቲያጎ ካብቲ ነጋዳይ ብዙሓት ሰባት ልዕሊ ውድቀት ሕልምታቶም ምጭባጥ ከም ዘፍርሖም ሓደ መሪር ሓቂ ተምሃረ። ቁሩብ ቁራቦ ገንዘቡን ስለ ዘጠራቐመ ጉዕዞኡ ክቕጽል ወሰነ። ኣብቶም ምስትሸያጥ ብርጭቆታት ዝጸንሓሎም እዋናት ሳንቲያጎ ገንዘብ ጥራይ ዘይኮነ ዓቕሊ፣ ስነ ስርዓትን እምነትን እውን ኣዋህለለ። ሳንቲያጎ ምድረ በዳ ሰጊሩ ናብ ኦአሲስ ማለት ኣብ ምድረ በዳ ዝርከብ ለምለም ቦታ ምስ በጽሐ ፋጥማ ምስ ዝተባህለት ጓል ሔዋን ተራኸበ። ንዕለቱ ድማ ክልቲኦም ኣብ ቅጽበታውን ዓሚቕን ፍቕሪ ወደቑ። ፋጥማ ንሕግታት ምድረ በዳ ከም ጻዕዳ ኢዳ ትፈልጦም ነበረት እሞ ሓቀኛ ፍቕሪ ንሰብኣይ ጽሑፍቱ ካብ ምብጻሕ ኣይዕንቅጾን እዩ። ካብ ጉዕዞኻ ተመሊስካ ድማ ስለ ዝተገደድካ ዘይኮነ ክትምለስ ስለ ዘለካ እዩ ክትብል ጉዕዞኡ ክቕጽል ኣተባብዓቶ። ኣብቲ ኦአሲስ ሳንቲያጎ ምስቲ ኣልኬምያውን ተራኸበ። ንሱ እቲ መንፈስ ዓለም ዝርዳእ ሰብኣይ ነበረ። እቲ ኣልኬምያዊ ንሳንቲያጎ ብኸመይ ልቡ ከም ዝሰምዕን ነቶም ኣብ መገዱ ዝኽሰቱ ኣንፈታት ዝርዳእን ከዓ መሃሮ። ብዙሓት ፈተነታት ድሕሪ ምስጋሩ ሳንቲያጎ ኣብቶም ሃረማት በጽሐ። ብኽቱር ህንጥዩነት ተደሪኹ ድማ ግምጃ ክረክብ ክኹዕት ጀመረ። ተኾነ ብሃንደበ ሸፋቱ መጥቃዕቲ ውረዱሉ። ሓደ ካብቶም ሸፋቱ ድማ ንሳንቲያጎ ሰሓቕ ኣሰንዩ ሓደ እዋን ብዛዕባ ብስጳኛ ዝተቐብረ ግምጃ ሓሊመ ነይረ። ልክዕ ኣብ ትሕቲ ሓንቲ ኣብ ማእከል ሓደ ዑና ቤት ጸሎት ትርከብ ገረብ ዳዕሮ ከም ዝተቐብረ ሓሊመ። ግዳኸ ዓሻ ኣይኮንኩን። ድማ ብሎ ኣብዚ ህሞት ሳንቲያጎ እቲ ሓቀኛ ናይ መወዳእታ ምህሮን ተሰወጦ። ሳንቲያጎ ናብ እስጳኛ ተመሊሱ ኣብ ትሕቲ እታ ገረብ ዳዕሮ ኳዓተ። ኣብኡ ድማ ኣዋርቕን ዙሃርን ዝመልአ ሳጹን ረኸበ። ተኾነ እቲ ግምጃ ደጊም ብዙሕ ኣገዳስነት ኣይነበሮን። እቲ ጉዕዞ ቋንቋ ዓለም ንኽፈልጥ ልቡ ክኣምን ከምኡውን ፍቕሪ ብዘይኣቕሓ ከለሊ ኣኽኣሎ። ነዚ ግምጃ ሰኒቑ ድማ ሳንቲያጎ ናብ ፋጥማ ክምለስ ተበገሰ። ሳንቲያጎ ኣብቲ ጉዕዞ ሓደ ሓቂ ፈለጠ። ሰባት ንውልቃዊ ጽውኦም ዝስዕቡ እቲ ዝበለጸ ግምጃ
ኣብ ትሕቲ መሬት ዘይኮነ ኣብ ውሽጦም ከም ዝርከብ እዮም ዘለልዩ